መዓልታዊ ሓንቲ በነና ምብላዕ ንጥዕናኻ ዝህቡ 7 ዘገርሙ ረብሓታት። ባናና ሓንቲ ካብተን ኣብ መላእ ዓለም ብበዝሒ ዝፍለጣን ዝፍተዋን ፍረታት ሓንቲ እያ። እዛ ልዝብቲ ጥዕምቲ ከምኡ እውን ኣብ ኩሉ እዋን ትርከብ ፍረ ካብ መብልዒ ጥራሕ ንላዕሊ ንኣካላትና ብዙሕ ጥዕናዊ ረብሓታት ዝህብ ሓያል ምግቢ ወይ ድማ ስፖር ፉድ እያ። መዓልታዊ ሓንቲ በነና ኣብ ስርዓት ኣመጋግባኻ ምውሳኽ ንኣካላዊ ጥዕናኻን መንፈስካን ዝህቦ ኣበርክቶ ብዙሕ እዩ። ስለዚ ክቡራት ተኸታተልተይ ናይ ሎማዓንቲ መደብና ብዛዕባ ባናና ማለት እውን ኣብ መዓልቲ ሓንቲ በነና ምብላዕ ንሰብነትና ዝህቡ ቀንዲ ጥቕምታት ክንርኢ ኢና። ብመቕፃል ከዓ እንተደኣ ነዛ ቪድዮ እዚኣ ትሪእይዋ ሃሊኹም ላይክ ብምግባር ጀምርዋ። ብተወሳኺ ድማ ነዚ ቻናል ሓደሽቲ እንተደኣ ኮንኩም ሳብስክራይብ ብምግባር ቤተሰብ ኩኑ። ሕጂ በቐታ ናብ መደብና ንእቶ። መዓልታዊ ሓንቲ በነና ምብላዕ ንሰብነትና ዝህቡና ቀንዲ ጥቕምታት፣ ቀዳማይ ብኣገደስቲ መኣዛታት ዝሃብተመት እያ። ባናና ንኣካላትና ብዘድልይዎ ብዙሓት ቫይታሚናትን ማዕድናትን ዝዓበደት እያ። ሓንቲ ማእኸላይ በናና ከም ፖታሽየም፣ ቫይታሚን ሲ፣ ቫይታሚን ቢ6፣ ፋይበር፣ ማግኒዥየም ከምኡ እውን ማንጋኒዝ ዝኣመሰሉ ኣገደስቲ መኣዛታት ዝሓዘት እያ። እዞም መኣዛታት እዚኦም ንጥዕና ናይ ኣካላትና ኣዝዮም ወሰንቲ እዮም። ካልኣይ ቁልጡፍ ተፈጥሯዊ ሓይሊ ይህብ። ባናና ከም ፍሩክቶዝ፣ ስክሮዝ፣ ግሉኮዝን ዝኣመሰሉ ተፈጥሯዊ ሽኮራት ምስ ፋይበር ብምውሃድ ንኣካላትና ቀጻልን ዘይቋርፅን ሓይሊ ክህልዎ ትገብር። ቅድሚ ስፖርታዊ ንጥፈታት ወይ ድማ ኣብ መንጎ ስራሕ ንዝስምዐካ ድኻም ንምውጋድ በነና ምብላዕ ብሉፅ መፍትሒ እዩ። ሳልሳይ ንጥዕና ልቢ ይሕግዝ። እቲ ኣብ በነና ብበዝሒ ዝርከብ ፖታሽየም ንፀቕጢ ደም ኣብ ምቁፅፃር ወሳኒ ተራ ኣለዎ። ሚዛናዊ ፀቕጢ ደም ድማ ንልብና ኣብ ጾርን ሓደጋን ይከላኸል። መፅናዕትታት ከም ዝሕብርዎ ብፖታስየም ዝሃብተመ ምግቢ ምብላዕ ንሓደጋ ሕማም ልብን ስትሮክን ንምንካይ ይሕግዝ። ራብዓይ ንዝሐሸ ምሕቃቕ ምግቢ። ባናና ብፋይበር ዝሃብተመ ስለ ዝኾነ ንስርዓት ምሕቃቕ ምግብና ይሕግዝ። ፋይበር ንምንቅስቓስ ምግቢ ኣብ ውሽጢ መዓንጣ ብምቅልጣፍ ንሕማም ከብዲ ድርቀት ይከላኸል። ኣብ ባናና ዝርከብ ፔክቲን ዝተባሃለ ዓይነት ፋይበር ንጥዕና ናይ መዓንጣ ይድግፍ። ሓምሻይ መንፈስካ ንምሕዳስ ይሕግዝ። ባናና ትሪፕቶፋን ዝተባሃለ ኣሚኖ ኣሲድ ኣለዎ። ኣካላትና ነዚ ትሪፕቶፋን ናብ ሰሮቲን ይቕይሮ። ሰሮቲን ድማ ሆርሞን ሓጎስ ተባሂሉ ዝፍለጥ ኮይኑ ንመንፈስና ክሕደስን ከረጋጋእን ይሕግዘና። ስለዚ መዓልታዊ በነና ምብላዕ ንውሽጣዊ ጥዕናና እውን ኣበርክቶ ክህልዎ ይኽእል እዩ። ሻድሻይ ንጥዕና ኩሊት ይድግፍ። ፖታስየም ንጥዕና ኩሊት እውን ኣዝዩ ኣገዳሲ እዩ። ሚዛናዊ ዓቐን ፖታስየም ምውሳድ ንግቡእ ስራሕ ኩሊት ንምክልኻል ሕማም እምኒ ኩሊትን ይሕግዝ። ሻውዓይ ንፅባቐ ቆርበት። ኣብ ባናና ዝርከቡ ቫይታሚን ሲ፣ ማንጋኒዝ ከምኡ እውን አንቲኦክሲዳንት ኮይኖም ይሰርሑ። እዚኦም ድማ ንቆርበትና ካብ ነፃ ራዲካላት ዝመፅእ ጉድኣት ይከላኸልዎ። እዚ ድማ ንቆርበትና ጥዑይን መንእሰይን ንኽንመስል ይሕግዘና። ስለዚ ልቢ በሉ ግን መጠን ምውሳድ ወይ ድማ ምሕላው ኣገዳሲ እዩ። ልክዕ ከም ኩሉ ነገር ባናና እውን ብመጠኑ ምብላዕ ጽቡቕ እዩ። ብዓቐን ሽኮርን ካሎሪን ካብ ገለ ፍረታት ስለ ዝበዝሕ ብፍላይ እቶም ክብደቶም ክቋፃፀሩ ዝደልዩ ሰባት ከጠንቀቑ ይግባእ። መዓልታዊ ሓንቲ ወይ ክልተ በናና ምብላዕ ምስ ካልኦት ፍረታት ኣሕምልትን ብምትሕዋስ ሚዛናዊ ኣገባብ ንኽሕሉ ይሕግዘና። ስለዚ መዓልታዊ ሓንቲ በናና ምብላዕ ሓንቲ ካብተን ብቐሊሉ ንረኽበን ግን ከዓ ብዓይነቶም ዘድንፁ መኣዛታት ዝመልአት ፍረ እያ። ካብ ሓይሊ ምሃብ ጀሚርካ እስካብ ጥዕና ልብን መንፈስን ምህላው ረብሓታት ብዙሕ እዩ። ስለዚ ነዛ ጥዕምቲ ፍረ ኣብ መዓልታዊ ምግብኹም ምውሳኽ ነዞም ኣብ ላዕሊ ዝተጠቐሱ ብዙሓት ጥቕምታት ክትረኽቡ ትኽእሉ ኢኹም። ስለዚ ንጥዕናኹም ቀዳምነት ሃቡ። ኣብ መወዳእታ እዛ ቪድዮ ጠቓሚት ኮይና እንተረኺብኩማ ላይክ፣ ሼር፣ ሳብስክራይብ ከይትርስዑ። ብቐፃሊ ከዓ ብኻሊእ ቪድዮ እስካዕ ንራኸብ። ሰሰናይ ንዓኹም። ቻው ደሓንፍኑ።